سلام كبرات تخاتتلتي نلومي 28 تقمتي ابستدالو زيناتات اب كندا بزح ايرتراوين سدتنياتات زحازو درجه زملكت زوص حبريتا منقست فدرال مسقل هاجرات زلن ركب داق مقمت كغبري مبالو ودبت عن علم بزعبا بيتيبيا زلو كونتا تملكيتو زوصو مغلصي جبوتن سومالن سمع مغبارنن زتقاللك خونيو ابزا چانل دما ناي وتر تخاتتلتن مخان سبسكرايب كتغبرون نتانا دول ملكت كتطوقن بخبري يعدمكم كاب كل التشحن 16 كسب كل التشحن 20 حدن ابز نبر حموشت عامتات كل 210 تشمن تشحن 436 ناب كندا كم زاتو نصبصب كفل إيميغريشن تهاجر بمتقاس مربب زينا CBS حبيرو ابز تطقس عامتات اب كندا قوم منبر فقات كاب زرخبو وصاتنياتات ب18 ميتاويت هنداويان قداموت كونون كلو زيغاتات فيليبينيس 11 ميتاويت زيغاتات تشاينا دما 8 ميتاويت يمشفينهم لتهاجر بملك عقبه كاب استقبلتهم بزح زدتنياتات سورياويان بسوسن حدن شح قدامي درجه كحزن كلو نزيغاتات سوريا سيعبهم عراقاويان ب15 شحن 505 ايرتراويان ب13 شحن 965 افغانستان 9 شحن 409 باكستان 7 شحن 810 كاب زيغاتاتن ابز حلف 5 عامتات اب كندا عقبه بمحتاتهم قدام 8 خوينم تسريعم الله ايرتران اب كندا بزفلسو بزح زيغاتاتا مس قدام 8 تسريع زلا انت خونا مس بزح حزب بمنصر كابتن كالوت هاجرات اب قدامي درجه تسريع تركب ابرسز دما ابزن 5 عامتات ناب كندا بستسددو بزحي ايرترا كاب افريقيا اب قدامي درجه يزلا كندا كاب كل تشحن 16 كسب كل تشحن 20 حدن ابز نبر 5 عامتات مس نقدي تمرتي عياي قلبت مويا عقمسب عقبان فولي منبر فقادن كاب كل كورنعات عالم زوحازو بتقلالا استات حدن ب3 مليون وصاتنياتات يتقبلا اتم استات فرق كاب زياتهم بقطبو مدبات كم زاتو كفل إيميغريشن اتهاجر ينصر هوت نايتوم اب كبيت سئنت زركبو مليونات نمدحن اب سمين إثيوبيا هوس تبصحنت كم زادلي سب سلطان ودب طعنا عالم غليصوم ابام حران عفارن لبدا حمام كوليران عنفرن زتمزغبو خوينو تكالات رديت درو تبصحنت كم زلو انت غليصيو اب تግራይ ዳግማይ ኩናት ድሕር ምውልዑ ነቲ ኣብ ተከለል ዘሎ ከቢት ሰብኣዊ ቅልውላው ከጋደዶ ስግኣት ፈጢሩ ይጸኒሑ መንግስቲ ኢትዮጵያ ድሕር ሰነ 2021 ጋዜጠኛታት ናብ ትግራይ ከኣቱ ኣየፍቀደን ኣብ ተከለል ኣገልግሎት መራኸቢታት ቴሌፎንን ኢንተርኔትን ተቋሪጹ በምህላው ንህሉ ኩነታት ሰብኣዊ قلولاو تاكل المفلات اصقامي تباهيلو بتياب كل تግራይን مدوب تخبابيتاتن استخايده ኩናት بعسرታት اشحات زغصر سبات كم استقوت ليغمت كابز حلف ورحن حاسه ኩናት كابز جمر ودبت عن عالم ابتان شومنت سومنات باير يخون بصرغيا تبصحنت زيبلا تግራይ بزعبه لبدا حمامات نصر حبريتا كركب كم زي كالي غليصو يخون برسبه سلطان كم زبلو كتابه هصانات تقاريص يزركب قرب فساسي AIV انسولينن صر نفساتن كم زي يلون يغلصو بتوسخ كاب 10 ماكلات طعنا تحت حد طراينا سرح كم زركب يحبر اب تግራይ برتوع حصرت ندادن مغبن زغاطمه كخون كله ابز حج وان 89 ميتاويت حزب تاكلل وحسنت مغب كم زيبلون 29 ميتاويت حصانات دما بحصرت مغبي يساقيو كم زلو يغمت ملا تግራይ امحران عفارن 13 مليون حزبي سباو حاجز كم زدليو ود حورات هاجرات يغمت مجمرتنا يزورحي حلاف ودبت عن عالم دكتور تيدروس ادحنم اب تግራይ مصنات عليت نمكلخال زل عدل ازي صبيبي كبل اطنقو نيريو لما عربي سبا سلطان ودبت عن عالم تبصحنت تግራይ هوص ጉዳይ كم زخونه دقيمم غليصم አለው ኣብ ሰሙን ኣብ ደቡብ ኣፍሪቃ ኣመንጎ መንግስቲ ፌደራልን ትግራይን ዘተ ሰላም ዝተጀመረ ክኸውን እንከሎ ከሳብ ሕጂ ግና ኣብ ተበጻሕነት ሰብኣዊ ውድባት ዘምጾ ዝኾነ ለውጥ የለን እቲ ብሶሉስ 25 ጥቅምት ዝተጀመረ ቀጥታው ዝርብ ብብዙሓት ተጽቢት ክግበረሉ ጸንሐዩ ኣፈኛ ፕሬዝዳንት ደቡብ ኣፍሪቃ እቲ ዘተ ከሳብ 30 ጥቅምት ከም ዝቅጽል ምሕባር ይዝከር ቪንሰንት ማጉኛ ንጋዜጠኛታት ኣብ ዝሃቦ መብርሂ እቶም ተዋጋእቲ ሓይልታት ዘካይዱ ወልዝብ ብመንጎኛት ሕብረት ኣፍሪቃ ዘካየድ ኮይኑ ፍሉይ ልኡኽ ሕብረት ኣብ ቀርኒ ኣፍሪቃ ኦሉሰገን ኦባሳንጆ ፕሬዝዳንት ኬንያ ነበር ኡሁሩ ኬንያታን ምክትል ፕሬዝዳንት ደቡብ አፍሪቃ ነበር ፑምዚሌ ፖላምቦምቦን ንኩካን ዘተሓበርዎ ከም ዝኾነ ገሊጽዩ መንግስቲ ፌደራል ኢትዮጵያ መስተን 2 ዓመታት ጸንሐ ኩናት ትግራይ በዘተኣሳሰር መስተን ኣብ ልዕሊ ኢትዮጵያ መሰረት ዘይብሉ ክሳት ዘቕርባ ዝበለን ሃገራትን ተካላትን ዘለዎ ርክብ ዳግመ ግምት ክገብረሉ ከም ዝገደድ ኣጠንቂቑ ኣገልግሎት ጉዳያት ኮሙኒኬሽን ፌደራል ሎም ዕለት 28 ጥቅምቲ ኣብ ዘውፅኦ መግለጺ ድሕሪ ደጊም ልዑል ሽም ዘለዎም ገበናት ጸለመ ከም ዘይጻወር ገሊጹ ፌደራል መንግስቲ ሓላፍነት ዝጎደሎ ፕሮፓጋንዳ የቃልሑ ኣለዎ ዝበለን ሃገራትን ተካላትን ብሽም ኣይጠቐሰንን ኣብቲ ናይ ሎም መግለጺ መስተን ኣብ ልዕሊ ኢትዮጵያ ዘይተረጋገጸን ፖለቲካዊ ደፊኢት ዘለዎን
ክስታት የቅረበ ኣለዋ ዝበለን መንግስታትን ትካላትን ዘለዎ ርክብ ኣብ ግምት ክእቱ ከም ዝተገደደ ኣፍሊጡ መንግስቲ ነዚ መግለጽ ዘውፅእ እቲ ኩናት ብዝተፈላለየ ግንባራት እናሓየለ ኣብ ዝቕጽለሉ ዘሎ እዋን ኮይኑ ከምኡውን ቅድለትን ምዝንባልን ሰላማውያን ሰባት ኣብ ዝረኣየሉ ዘሎ እዋን እዩ ኣብ ዝቐረበ እዋን ሚኒስትሪ ጉዳያት ወጻኢ ኣሜሪካ ሓይልታት ምክልኻል ኢትዮጵያን ሓይልታት ኤርትራን ካብ ወተሃደራዊ ስጉምቲ ክቁጠቡን ድሕነት ንጹሃት ሰባት ክሕልውን ኣተሓሳሲቡ ነይሩ እዩ ብጀካዚ ኣሜሪካ ሓዊሱ ሕብረት ኤውሮጳን ውድብ ሕብራት ሃገራትን ኣብ ቀረበ እዋን ሰራዊት ኤርትራ ካብ ኢትዮጵያ ንኽወጹ ከም ዝሓተቱ ይዝከር ነዞም መግለጽታት ስዒቡ ኣብ ቀረበ እዋን ኣብ ዝተፈላለያ ከተማታት ኢትዮጵያ ንኢትዮጵያ ደው ኢለ ድምጸይ ከስምዕ ብዝብል ጭርሖ ህዝባዊ ሰልፊ ተኻይዱ ነይሩ እዩ ኣዳለውቲ እቲ ሰልፊ ንዘይግቡእ ምትእታው ምዕራባውያን ዝቃወም ኮይኑ ልዑላውነትን ግዝኣታዊ ምሉእነትን እቲ ሃገር ንምኽባር ኣብ ኩሉ ዓውድታት ኣብ ጎኒ መንግስቲ ደው ከም እንብል ንምርግጋጽ ኢሎም ነይሮም ኢትዮጵያ ቅድሚ ሕጂ ኣብ ሰሜናዊ ክፋል እቲ ሃገር ምስ ዝካየድ ዘሎ ኩናት ብዝተኣሳሰር ኣየርላንድ ኣንጻር ልዑላውነት ኢትዮጵያ ዝኾነ ተግባራት ትፍጽም ከም ዘላ ዘመላኽት ናይ መጠንቀቕታ ደብዳቤ ናብታ ሃገር ጽሒፋ ከም ዝነበረት ይዝከር ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ደመቀ መኮነን ናብ ኣየርላንዳዊ መዘኑ ኣብ ጽሓፎ ደብዳቤ እቲ ኣውሮጳዊት ሃገር ኣየርላንድ ኣብ ልዕሊ ኢትዮጵያ ትጽቢት ዘይተገብረሉ ውዲት ትፍጽማላ ክብል ከሲሱ ነይሩ ንሕወሓት ብምድጋፍ ኣብ ባይቶ ፀጥታ ዘለዋ መንበር ብምጥቃም ኣብ ልዕሊ ኢትዮጵያ ጸቕጢ ትገብራላ ዝብል እውን እቲ ደብዳቤ ንኢትዮጵያ ካብ ምጥቃዕ ክትቁጠብ ሓቲቱ ነይሩ እዩ ብጀካዚ ድማ ሃገራዊ ቴሌቪዥንን ምስ መንግስቲ ቅርበት ዘለዎም መራኸቢ ብዙሓን ኢትዮጵያ ምምሕዳር ፕሬዚደንት ኣሜሪካ ጆ ባይደን ምስ ትግራይ ብምውጋን ኣብ ልዕሊ ኢትዮጵያ ጸቕጢ ይገብራሉ ዝብል ጸብጻባት ይዝርግሑ ኣለዉ እቲ ናይ ሎሚ መግለጺ ገለ ትካላት ኣብ ልዕሊ ኢትዮጵያ ዝተዋደደ ጎስጓስ ከም ዝጀመሩ እዩ ከሲሱ እንተኾነ ግን ገለ ኣካላት በቲ ጸለመ ከም ዝተታለሉን ገሊኦም ድማ ነዚ ክሲ ተጠቂሞም ኢትዮጵያ ክትሰግድ ይፍትኑ ከም ዘለዉ ይኸስስ ኣብቲ ናይ ሎሚ መግለጺ ብተወሳኺ መንግስቲ ኢትዮጵያ ኣብ ትግራይ ዝወስዶ ዘሎ ናይ ምክልኻል ስጉምቲ ዝበሎ ከምዚ ዓይነት መጥቃዕቲ ክሲ ብምቕራብ ንኽቕየር ዘፈራርሑ ዘለውን ተመሲልዎም ተጋግዮም ኢሉ ኣሎ ገሊኦም ንሕወሓት ከድሕኑ ይሰርሑ ኣለዉ ዝበለት መግለጺ ክስታትን ጸለመን ነቲ ኣባይታ ዘሎ ክውንነት ከም ዘይቀይሮ ገሊጹ እቲ ቅድሚ 2 ወርሒ ዳግማይ ተወሊዑ ኣብ ዝተፈላለዩ ግንባራት ዝቕጽል ዘሎ ደማዊ ኩናት ደው ንኽብል ዝተፈላለዩ ኣህጉራውያን ትካላትን መንግስታትን እናጸውዑ ይርከቡ ቅድሚ ሒደት መዓልታት ኣሜሪካ ነቲ ብመንጎኘት ሕብረት ኣፍሪቃ መንጎ ትግራይን መንግስቲ ኢትዮጵያን ኣብ ደቡብ ኣፍሪቃ ዝካየድ ዘሎ ዝርብ ዘለዋ ደገፍ ገሊጻ እያ ኣብ ውድብ ሕብራት ሃገራት ኣምባሳደር ኣሜሪካ ዝኾነት ሊንዳ ቶማስ ግሪንፊልድ ነቲ ብመዓት ኣሽሓት ዝቑጸሩ ሰባት ዝቐተለ ኩናት ንምቁራጽ ዝካየድ ዘሎ ዲፕሎማስያዊ ጻዕርታት ሙሉእ ኣቓልቦ ብምሃብ ኣሜሪካ ንሕብረት ኣፍሪቃ ትድገፍ ከም ዘላ ተዛሪባ ነይራ ይኹን እምበር ኣብቶም ነዚ ጎንፂ ንምፍታሕ ዕንቅፋት ዝፈጥሮ ኣካላት ግቡእ ስጉምቲ ክንወስድ ድልዋት ኢና ክትብል እውን ኣጠንቂቓ ኣቦ ወንበር ኮሚቴ ርክባት ጉዳያት ወጻኢ ኣሜሪካ ሴኔተር ቦብ መንዴዝ ኣብ ቀረባ እዋን ሴኔት ኣሜሪካ ምቁራጽ ተጻብኦታት ተገይሩ እቲ ኩናት ደው ክብልን ንዝተፈጸሙ ጥሕሰታት ተሓታትነት ንምርግጋጽን ጽልዋ ዘሕድር እማመ ክሓልፍ እዩ ከም ዝደፍእ ገሊጹ ዘሎ ሚኒስተር ምክልኻል ሶማል ዓብደልቃድር መሐመድ ኑር ዝምራሕ ራዕለዋይ ልኡኽ ፌደራላዊ መንግስቲ ሶማል ኣብ ጅቡቲ ወግዓዊ ናይ ስራሕ ምብጻሕ ኣካይዱ እቲ ልኡኽ ካብ 24 ጥቅምታት ሒዙ ኣብ ጅቡቲ ኣብ ጸንሐሉ ምስ ሚኒስተር ምክልኻል እቲ ሃገር ሓሰን ዑመር መሐመድን ጠቕላሊ ሓለቓ ስታፍ ሰራዊት ጅቡቲ ጀነራል ዘካርያስ ሼክ እብራሂምን ብምርኻብ ተመያይጡ ኣብቲ ዝርብ መንግስቲ ሶማል ንኣልሻባብ ንምምካት ኣብ ዘካይደ ዘሎ ወፍሪ ጅቡቲ ክትተሓጋገዞ ድልውቲ ከም ዘላ ተገሊጹ ጅቡቲ ኣብ ትሕቲ ዓቃብ ሰላም ሰራዊት ሕብረት ኣፍሪቃ ዝተሓቑፈ ኣስታት 3500 ዝግመት ሰራዊት ኣብ ሶማል ኣዋፊራ ከም ዘላ ይገለጽ ከም ገብረ መልሲ ናይዚ ኣልሻባብ ደው ሰጊሩ ኣብ ጅቡቲ መጥቃዕቲ ከየካይድ ስጋኣት ኣሎ መንግስቲ ጅቡቲ ብሸውዓተ ጥቅምቲ ኣብ ዞባ ታጆራ ዓስኪሩ ኣብ ዝነበረ ሰራዊቱ ፍሩድ ብዝተባሃለ ዕጡቅ ጉጅለ መጥቃዕቲ ከም ዝተፈጸመሉ ክወቅስ ጸኒሑ እዩ እቲ መንግስቲ ነቲ ሽበራዊ ዝበለ ጉጅለ ንምህዳን ካብ ኢትዮጵያን ሶማልን ሓገዝ ይሓትት ምህላው ወተሃደራዊ ምንጭታት ይገልጹ ጅቡቲ ኣብ ዛዕባ እዚ ንምዝታይ ብ11-14 ጥቅምቲ ልኡኻታ ናብ ኢትዮጵያን ሶማልን ከም ዘዋፈረት ኣፍሪካን ኢንተሊጀንስ ኣቃሊሑ እዩ ኣብ 14 ጥቅምቲ ናብ ሶማል ዘምርሐ ጠቕላሊ ሓለቓ ስታፍ ሰራዊት ጅቡቲ ዘካርያስ ሼክ እብራሂም ምስቲ ኣብ ሳልስቲ ናብ ጅቡቲ ዝበጽሐ ልኡኽ መንግስቲ ሶማል ኣብ ወተሃደራዊ ምትሕግጋዝ ክዝቲ ኣብ ውሽጢ 2 ቀን ንኻልኣይ እዋን እዩ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም